إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ዝኸበርኩም ሰማዕትና። ናይ ሎሚ ዓርቢ 17 ለካቲት 2023 ዕለታዊ ዜና እንሆ። መንግስቲ ኤርትራ ኣብ ልዕሊ ህዝቡን ህዝቢ ትግራይን ብዘወረዶ ግፍዕታት ኣብ መዝገብ ሓደጋ ባርባራውነት ሰፊሩ። ብማእከል ሓላፍነት ንምክልኻል ጭቁናት ህዝብታት ዝፍለጥ ተቋም ኣብ ዘውጽኦ መበል 335 ናይ መጠንቀቕታ ጽሑፉ፣ ኤርትራ ንሶርያን ሃይትን ተኸቲላ'ያ ኣብቲ ዝርዝር ኣትያ። በዚ ድማ መንግስቲ ኤርትራ ካብቶም ኣሰቀቕቲ ባርባራዊ ግፍዕታት ዝፍጽሙ መንግስታት ኮይኑ ኣሎ። ኣብ ኤርትራ ዝተኻየደ ግፋን ዝተሓተትዎ ኣባል ስድራ ቤት ብዘይምቕራቦም ኣደዳ ግፍዒ ዝኾኑ ግዳያት ከም ዘለዉ ከም ዘረጋገጸ ዝገልጽ እቲ መጽናዕታዊ ጽሑፍ፣ መንግስቲ ኤርትራ ብገበናት ኣንጻር ሰብኣውነት ክሕተት ምጽንሑ ጠቒሱ። እቲ ማሕበር ከም መርትዖ ኣብ 2016 ውድብ ሕቡራት ሃገራት ዘዋቐሮ ኮሚሽን ብዛዕባ ኣብ ኤርትራ ዘሎ ምስዋር ዜጋታት፣ ግዱድ ሽቕለት፣ ዓመጻ ኣብ ልዕሊ ደቂ ኣንስትዮ፣ ማእሰርትን መቕተልትን ብምቕራብ፣ ውድብ ሕቡራት ሃገራት ነቲ ዝቐረበሉ ጸብጻባት ተቐቢሉ፣ መንግስቲ ኤርትራ ኣብ ልዕሊ ሰብኣውነት ገበን ከም ዝፍጽም ምርዓሙ ኣስሚሩሉ። እቲ መንግስቲ ከምዚ ዝገበረ፣ ድሕሪ እቲ ኣብ ትግራይ ዝተወልዐ ኲናት እዩ ዝበለ እቲ ጸብጻብ፣ ሳራ ሃንተር ዝተባህለት ናይ ምብራቕ ኣፍሪቃ ወኪሉ፣ መንግስቲ ኤርትራ ኣብ ልዕሊ ህዝቡ ዝገብሮ ጭቆና ጥራይ ዘይኮነ፣ ኣብ ጎረቤት ሃገር እውን ግፍዕታት ምፍጻሙ ብምጥቃስ፣ ውድብ ሕቡራት ሃገራት ምክትታሉ ከዛይድን ንኤርትራ ዝተሰየመ ፍሉይ ሪፖርተር ናብ ኤርትራ ንኽኣቱ ጸቕጥታት ክግበረሉን ጸዊዓ። ኤርትራ ብህግደፍ ክትምራሕ ካብ እትጅምር፣ ጭቆናን ድሕረትን ተኣሳሲሩ ከም ዝለዓልን፣ ኣህጉራዊ ማሕበረሰብ ኣፍሪቃዊ ሰሜን ኮርያ ዝብል ቅጽል ከም ዘውጽኣላን ይፍለጥ። ካብ ከተማ ኡምዱርማን ዕትሮ ጋዝ ብምስራቕ ክሲ ዝቐረበሎም ሰለስተ ሱዳናውያን ኢዶም ብምቑራጽ ክቕጽዑ ቤት ፍርዲ ሱዳን ኣዚዙ ክብል ፈርስት ፖስት ዝተባህለ መርበብ ሓቢሩ። ፈርስት ፖስት ኣብ ዝዘርግሖ ጸብጻብ፣ እዚ ኣብ ውሽጢ 10 ዓመታት ብዓይነቱ ናይ መጀመርያ ምዃኑ ዝተነግረሉ ፍርዲ፣ ቅድሚ ክልተ ሳምንታት እኳ እንተተወሰነ፣ ክሳብ ሕጂ ግን ብዙሕ ኣቓልቦ ተነፊግዎ እዩ ጸኒሑ። እቶም ክሱሳት ብተወሳኺ ናይ 3 ዓመታት ማእሰርትን 2 ሚልዮን ፓውንድ ሱዳን ዝኣክል ገንዘባዊ መቕጻዕትን ተበይኑሎም። ብሕጊ ሸሪዓ ኣብ እትመሓደር ሱዳን፣ ከምዚ ዝዓይነቱ ፍርድታት ልሙድ እኳ እንተኾነ፣ ድሕሪ ውድቀት ስርዓት ኣልበሽር፣ ፍርዳዊ መስርሕ እታ ሃገር ምምሕያሽ ከም ዝረኣየ እዩ ክግለጽ ጸኒሑ። ይኹን እምበር፣ እዚ ኣብ ልዕሊ እዞም ሰለስተ ዜጋታት ዝተዋህበ ውሳኔ፣ ፍርዳዊ ኣካል ናይታ ሃገር ገና ካብቲ ኣብ ግዜ ኣልበሽር ዝነበሮ ብዙሕ ከም ዘይተለወጠ ዘርኢ እዩ ክብሉ ተጣበቕቲ ሰብኣዊ መሰላት ከሲሶም። ድሕሪ ምጅማር ኲናት ኣብ ዝሓለፉ ውሑዳት ኣዋርሕ ጥራይ ልዕሊ 5000 ሩስያውያን ነብሰ ጾራት ዜግነት ንምርካብ ናብ ኣርጀንቲና ከም ዝተጓዕዛ ሰበ ስልጣን ናይታ ሃገር ሓቢሮም። ብሓሙስ 9 ለካቲት 33 ነብሰ ጾራት ብሓደ መዓልቲ ናብታ ሃገር ድሕሪ ምእታወን ትኹረት ዝረኸበ እቲ ጉዳይ፣ እተን ኣዴታት ካብ ሃገረን ሃዲመን ኣብ ኣርጀንቲና ብምውላድ ዜግነት ንኽረኽባ ይጽዕራ ምህላወን ይንገር። እተን ኣዴታት ንነዊሕ ግዜ ክጸንሓ መዲበን ክንሰን፣ ቱሪስት ኢና ኢለን ናብታ ሃገር ክኣትዋ ኣብ ዝፈተናሉ ኣብ መዕርፎ ነፈርቲ ንሓጺር ግዜ ድሕሪ ምቕያደን ብፖሊስ ንዝቐረበለን ሕቶታት ናብታ ሃገር ዜግነት ንምርካብ ከም ዝመጻን፣ ከምኡ ውሳኔ ዘውሰደን ኣብዚ ሕጂ እዋን ናይ ኣርጀንቲና ፓስፖርት ልዕሊ ናይ ሩስያ ናይ ምንቅስቓስ ናጽነት ስለ ዝህብ ምዃኑ እውን መሊሰን። ቤት ፍርዲ ኣርጀንቲና እዘን ነብሰ ጾራት ዝፈጸምኦ ገበን ስለ ዘየለ ካብ ቤት ማእሰርቲ ብነጻ ክልቀቓ ብዝወሰኖ መሰረት ብነጻ ክልቀቓ ክኢለን። ድሕሪ ኲናት ዩክሬን ብዝተፈጥረ ዲፕሎማስያዊ ውጥረት፣ ናይ ሩስያ ፓስፖርት ምሓዝ ናብ 87 ሃገራት ብዘይ ቪዛ ናይ ምብጻሕ ዕድል ክህልወን እንከሎ፣ ብኣንጻሩ ናይ ኣርጀንቲና ፓስፖርት ናብ 171 ሃገራት ብዘይ ቪዛ ክትጓዓዝ የኽእል። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።